እግዚአብሔር አምላክ ይመስገን ክብርና አምላክ ይሁን ቋብና ቤት እግዚአብሔር በሰላም መጻሁም እግዚአብሔር አምላክ ይመስገን አቤት አምላክ ምህላው ታድልት እግዚአብሔር አምላክ ይመስገን ናይትሉ ዕልም ሆን ናምላክ ምግልጋል ናምላክ ምዝማር አመንጎ ቅዱሳን መርካብ እግዚአብሔር አምላክ ይመስገን ክብርን ጌታ ይሁን ለጊዜው ቋብ ሰላም መጻሁም በዓላ አማን አበባ عبيخ بعل نسني أسير حفتنا دمه أملاخ سنة يسلدر سجبر الله كبرنا أملاخ يكون صلوتنا تا صلوتنا يكدسان صلوتنا كل الناس اللي يكون جابر أملاخ مسجد أملاخ زابير بعد اللاجر كم زي كبار مالتي تايدا زابير زعزو مخانو زابير زبور مخانو زابير أملاخ مسجد صلوت كم زمن لسكارينا مالتي سلك صلوتي أملاخ زي كم زي evaporate كيرك أيكون تي صلوت مالتي እግዚአብሔር ታይገብሪው ንጾለት ይሰም እግዚአብሔር አምላክ መስገን ናብጥራሽ ዝደብዩ ጾለት ይብሉን እግዚአብሔር መልስኻ ይበካዩ ሓደ ጊዜ ትመልስ ዝበካ ግን ዘይካ አግበካ ይኸይ ምክንያቱ ከባኻን ለዓል እግዚአብሔር ስለትፈልጥ እግዚአብሔር አምላክ መስገን ግን አምላክ ዘሐስበልና ሐሳብ ግን ሐሳብ ሰናይ ሐሳብ ጽቡቅ መፈጸምታን ተስፋን ክህበኩም ይጽምዱልን እግዚአብሔር አምላክ መስገን ክብረን አምላክ ይሁን ስለዚህ ና እግዚአብሔር ሐሳብ ናና ዘሐስበ ሐሳብ ሰናይ መሆን ሁሉ ጊዜ ክብርን ኢየሱስ ይሁን ለምን ሪዮ ቃል ከም ፈቃድ አምላክ ይዝኸውን ዝብል እንታይ ዝብል ኩሉስኩም እንታይ ይኸውን ኩሉ ከም ፈቃዱ ይዝኸውን ካብ ፈቃዱ ወፃ ዝኾነ ነገር ወላ ሓንቲ ነገር ከም ዘለ ብዕድል ዝኾነ ነገር ወላ ሓንቲ ነገር ከም ዘለ በጋጣም ዝኾነ ነገር ወላ ሓንቲ ነገር ከም ዘለ እንታይ ዳ ኩሉ ካብ ፈቃዱ መሆኑ እግዚአብሔር አምላክ ይመስገን كنتلنا مو نابتقال دم خن حلفنا እግዚአብሔር አምላክ ይመስገን እግዚአብሔር አምላክና በጎይተና መድኃኒና ኢየሱስ ክርስቶስ ስለመስገነ ካልና አብይ አምላክ መሐመድ ስም ካይባረክ አመጎና ክትርከብ ሰናይ ነገር ክትገብር ኩሉ ጊዜ እንሪካ ሰዘልና እግዚአብሔር ነመስገነ ካልና እጅ ድማ እግዚአብሔር አምላክ ቃል ካደማ መንፈስ ቅዱስ ገለጸልና ክብሩ ሁሉ ለአንተ ይሁን ኢየሱስ ክርስቶስ ስም አሜን እግዚአብሔር አምላክ ይመስገን በዛዕባ መለለይታት አምላክ ሐሲብና እንፈልጥ ቅድምና ኣብቲ ኩሉ ከም ፍቃዱ ምዃኑ ዝብል ሐሳብ ምዃንና መለለይታት አምላክ በዛዕባ አምላክ ሐቅ ዝኾነ ነገር ማለት እግዚአብሔር አምላክ ይመስገን ለእግዚአብሔር መለለይ ብዙሓት እዩ መለለይታት እግዚአብሔር አምላክ ይመስገን ናይሰብ መለለይ ለው እግዚአብሔር አምላክ ይመስገን አይኮን እንዴ መልክዑ መለለይ እዩ ስሙ መለለይ እዩ ካራክተሩ ኻመለለይ እዩ እኮን እንዴ እንተ ዳ ሰናይ ነገር ኣብ ህይወት ዝረአ ኮይኑ ፍረ መንፈስ ቅዱስ ኣብ ህይወት ዝረአ ኮይኑ ናምታይ ከተብሎ ናይ አምላክ ሰብኻ ትብሎ ተዳ ስራሕ አምላክ ዘይግብር ኮይኑ ሐሳቡ ዝገብሩ አካል እንተ ዳ ኮይኑኻ እዚ ናይ አምላክ ሰብ ይኮን ከተብሎ ተግባራቱ መለለይታቱ እግዚአብሔር አምላክ ይመስገን ኢየሱስ ክርስቶስ ጌታ እዩ ስለዚህ መለለይታት አምላክ ብዛዕባ አምላክ ሐቅ ዝኾነ ነገር ማለት እዩ መለለይታት አምላክ ማለት ብዛዕባ አምላክ ሐቅ ዝኾነ ነገር አጥራይ መለለይታት አምላክ ክንደዮም ኢልና ክንሐስብ ንኽእልና አምላክ እዚ መለለይ ዝልል የሎም መለለይታት አምላክ ብዙሕ ክንሐስብ ንኽእልና ግለም ሸውዓተ መለለይታት አምላክ ሸውዓተ ጥራይ ይምሉ ንእግዚአብሔር መለለይ ናይ አምላክ መለለይ ሸውዓተ ይምሉ ገሊኦም ካንተ ይብሉ አሻሓት እዮም ቁፅሪ የብሎምን እግዚአብሔር ካብትና ዓናፍ ክፈት ይክበና ዝለለይ ላልና ንፈልጥ መለለይታት እምበር ክንርድኦ ክንፈልጦን ክንገልጾ ዘይንኽእል መለለይታት አምላክን ብዙሕ እዩ ካብ ፍታው ስራዕ ለእግዚአብሔር ግን ንዓና ብዝርድእና መንገዲ ገይሩ ግን ምስሓትት ናይ እግዚአብሔር አምላክ እንታይ ኢኻ ትመስል ኢልና ሕቶታት ምስሓዝን ካብቲ መርመራናትና ተበጊሱ ከዓ ኣነሲ ከምዚ ዝብል ኢልና ከዓ ይብለና እግዚአብሔር አምላክ ይመስገን ንኣብነት ሙሴሲ መን ይኽብሎም ኢሉ ሓይተውምሽ መን ይኽብሎም ኣነ ትዘለኹ እየ ዘለኹ በሎም ዳኢሉ እግዚአብሔር አምላክ ይመስገን ትዘለኹ እየ ዘለኹ ስለዚ መለለይታት አምላክ ክንብል ከለና አምላክ ንአምላክ ምስሓተትናዮ ወይውን አምላክ ካብ ሰናይ ፍቃዱ ተበጊሱ ንዓና ዝህበና መለለይታት እግዚአብሔር አምላክ ይመስገን መግለጺታት እዩ መለለይታት አምላክ እግዚአብሔር አምላክ ይመስገን አምላክ ብዛዕባ ገዛ ርእሱ ዝሃቦ ዴፊኒሽን መለለይታቱ ብዛዕባ ገዛ ርእሱ ብዛዕባ
أنس كمزي أنس درت ألبوي أنس درت سجري أنس كل زخل أملاخي أنس فكر أملاخي أنس لوح أملاخي بزح مشلو أملاخ سيلز بلنا أنا بنزل نمبر أملاخ سيلز بلنا هم بلنا هنا يكون عندي أملاخ كم منفس وتمقل سيلز قبلنا أملاخ بزعبة جزار تزاربو مسنا قرنا زابير كا خمسين خيالنا تنقبل مالتي نزارب أملاخ تزاربنا نسي أنت إحنا تيم قبلنا هنا أيم تزاربنا أيم فلتنا نيرنا زابير أملاخ مسكين لذي بزعبة أملاخ كن مرمرو له عبد جمرنا جزية أملاخنا أنا زبنا ملاشوا ملليتاتو انتي بزعبة أملاخ كن فلت عبد جمرنا الجزية ويكن حتى عبد جمرنا الجزية أملاخ بزعبة جزارو سوزبنا ملاشوا ملليتاتو ونالبات كيقول لكم تي تقولين مالتي هجي بحافي الشاكم زبالكم ملليتاتو قصري أقول لهم ناي أملاح ملليتات ناي أملاح مجل يرداكم درت ملليتات مالت ملليتات تي أملاح زي زل الليلو ويكعز في اللي من النتات مالت زي أملاح مسكين أملاح كل زخل أملاح ترايلنا حنت مللي أملاح كابت بزح مالتي أملاح زي كل زخل أملاح ملليت نعت ملليت ياسا أملاخ درس سجر انت رايلنا حنت موجات كابتو بزح يعني ساقع درس سجر مالتي أملاخ درت يبلو مالتي درت قالبويو درس زلو فترة رأي فترة درس زلو كنا درت ولحنت يبلو مالتي أملاخ جن تي عمرنا درت لنا نحسبه سي كينو إجزابير مالتكوي يسوع كريستوس قوي ملليتات أملاخ كن بالكلام نالبات بكلت مقلنا هاليوم نخلنا أملاخ زل اللي ملليتات بحافي الشمالات بحافي الشا إجزابير زل اللي ملليتات أملاخ زل اللي ملليتات كلت تنيم زابير أملاخ مسكن أوكي اتحاد مللي أملاخ زل اللي مللي اتي زمك البحرياتو مالتي ويكا كومنيكابل يبهال كومنيكابل اتريبيتس كومنيكابل اتريبيتس ويكا زمكال تبعياتو زمكال أملاخسي بسناينتو كابسناينتو استلعله بفتاو ننتظر نسب شيرز قبرو ملليتات نسب شيرز قبرو بحريات إذن تايلنايو زمكال بحرياتو ويكا كومنيكابل اتريبيتس يبهال مالتي كومن مالتي أب أملاخن أب سبن زلوا كومن زخونة نجر جابر أملاخ مسكن اسكا حنت تصري بزح عندي تي زمك البحرياتو أب قدامي نو أب كلا بيتروس ما رف حدا الحركة 4 جميلهم بيه بوتا كبرتنا عباين تسواز رخبنا بعالم بفتوت سوق هبزلوا طفات وجهكم تماقلتي أملاخو بحري من أنتو تكونوا انتايلو تماقلتي أتي أملاخوي بحري متان كتكونوا سلازي أملاخ نسب شيرز قبرو نجر أملاخ انتاي زبون نسب زمقلو نجر أبا أملاخن أبا مجمريا ما بقولا أملاخيو نسب كا كافسنا النتو نحنا خانات مخانا كابسل على نعم انتاي قبل نعم أنا شيرز قبرنا نجر زبر أملاخ مسكن بتكاز زبر تقالوا أب إمنتكم دقنة وسخو أبتا دقنتكم تاجروا فلتت أبتا فلتت دماء مقطع رسخة أبتا مقطع رسخة دماء عقلي أبتا عقلون فرحات إجزابير فرحات إجزابير دماء مفكار حوات أبتا مفكار حوات فقري نقول لسب إذا نجرهم انتلكم إنما عبلون تاجر تكبره نعم ولا خير خير مالتي تتجهات نعم عملي خير تفقرنا وعلت لو هات كل مش الله تاجر تكبره أب حادث دوز بلا يكونن كل جن تكبره زوج سخي دماء عمل زخيديو زي كان نداوسخ عندما عبلنت انت لا اخيدي زل جبر الله مسكن وفكر هوات زي غرزين تلكم انما عبل وانت خرن نمفلات قويتنا يسوع كريستوس هكاتن زي فرين كتكونوا احدكمني زبر الله مسكن اب قدما بتسبون معرف حاله 15 انا قدس يما نخرا نصاتكم تكونوا قدسان كونوا كاب قدسنا نتخفل قدسنا كون كاب جزارسنا تكونوا يلن
ክርስቶስ ካብ ዝወድኦ ስራሕ ስለዓለ بكريستوس كاب استفدت مسرح نقوم بمؤمن እግዚአብሔር አምላክ መስገን አምላክ ባህሪያቱን ታገርና ሼር ገይርና هم قالت أنا رافع خمسة سلف ربهم منفس قدس كم تايديم كاب ناي كريستوس مخانا سرع لك كريستوس سلام إيماننا ذهبنا كي جابر أملاخ مسجد كاب جزارسنا كل حنتي يو شركو كنا ناي جزارسنا شركة بلنا شركة بلنا جابر أملاخ مسجد كبرنا أملاخهم زين تبلكو تيانا زمكولو نبتا زي مكولها زي مكولو أملاخسي نسبات شير زي قبرم بزخون يكون تأمر بزخون يكون تأمر ولا 100 عام انت እግዚአብሔር ፍቅር ካጸንሕካ ተጸልይካ ዘይምለስ ዘይበካ ምክንያቱ መንነቱ ስለ ዝኾነ ንሱ መንነቱ ይሱ ሓደ መለለታት ናይቲ መንነቱ መለለታት አምላክ ምሽልና ብላዕሊ እጂ እቶም ዝምቀሉ ኮሙኒካብል ናዮም ወይ ከዓ ዝምቀሉ ማለት እቶም ዘይምቀሉ ከዓ ኢንኮሙኒካብል አትሪቢዩትስ ወይ ከዓ ዘይምቀሉ አምላክ نسب زي ما قلنا بحريات زي برام لخم مسكين زي ما قول لكم عليه يقول لهم ذهبنا أملاح ذهبنا زي ما قول بحريات كابت ملليتاتو ما عليه يقول لهم كسر يقول لهم شو عتين يقول لهم عسرتين يقول لهم إسرائيل يقول لهم بوزحاتهم ثم أملاح ذهبنا ملليتات كابت زي ما قول مارتي زي ما قول خالو زي برام لخم مسكين أملاح زي نسب يكون خالق تفطرون ولا الملاك يكون شير زي قبرو بحرياته أبا أنت رامج خيا خاطر خبا مالتي با أنت رامج خيا إجزابير من حساب ولا إجزابير أملاخ فقريو بلكة مالتي أملاخ لوها أملاخي صادق أملاخي تحوت أملاخي محرتني أملاخي جنك أمنت مسجن باعي تمسني زبلكا باع كي تمسني سيطان باع خسل فتينكوي رسول فتينوس كأ وديعون كله هين كنت زرّم كاتيروا نعنا هم ودات منات ودا كاتيرنا أوكي سلذي تم إنكومنيكابل ويكا أملاخ نفتفترو زي كافلم بحريات يوم زي مقول بحريات مالتي أملاخ نسبات مالتي يقدفوا مناي تفترو نسبات زي ما قول بحريات incommunicable attributes زبر أملاخ مسجن إذا incommunicable attributes ويكا أملاخ نسبات زي كافلم بحريات طبيعات مالت بزح هذا كل التيلنا خنا بلوم نخلنا هذا كابو على self existence እግዚአብሔር ሲ ገዛሩ ሱ ሁሉ ጊዜ ነበር እንደገና ናይ ኩሉ ተፈጥሮ ምንጭ ንሁሉ ተፈጥሮ ካንታይ ምንጩ እግዚአብሔር ፈጣሪ ማለት ክሬተር ማለት እጂ ከብዙሕ ንብልና እጂ ተቅለል ብዝበላ ግን ኣብ ሰለስተ ከነ ብሎምና ማለት ኣብ ሰለስተ እቲ ሓደ ኦምኒፖተንት ዝብል ማለት ኦምኒፖተንት እናተ ሓድሽ ይኮን ብዙሓት ቃል ማለት እዚ ኦምኒፖተንት ማለት ኩሉ ከዓሊ ኣምላኽ እንታይ እዩ ኩሉ ከዓሊ ዘይኽእላ ዘበለ የብልን እግዚአብሔር ዘይምኽኣለ ይፈልጥን እግዚአብሔር أملاك جن أملاك مش كل يفلتيو زي ما قال جن يفلتن مالتي أنا حدا جي نتي أبيت أملاك يفلتن قال نت أملاك مت إكزاجريت تقولنا يقول أبي كمان كن بصحة عين بصحنا نسبة كمان إكزاجريت نجبرنا نفلتتنا يسبات نسجانا يسبات صبويو جن ن من النتوز تنكفدا كم يجينا كنا جانا زي جبنا جابر أملاخ مسجن تجانينا يكون عنه شو أنت تجبر نودق جابر أملاخ مسجن نفسس جابر أملاخ مسجن سلذي تي أمني بوتت ويكا كل خالق جابر زي تراهي بكم يخالف مستجزي متان خيي مارت أبو إرمياس مرة إسرائيل سلسل إسرائيل 4 لنا تي أمني بوتنت بالكا ويكا كل خالق أملاخ سي ملليتات كابت زي مكال ملليتاتو كل خالق جابر كلون تاي خالق جابر سبك كل خالق دي يكونن تفطروا كل خالق يكون أملاك انتاي كل خالق جابر نبرها وانت خميل ولا مرفع 15 مرفع 10 شو حتى زفطرت مالت انا تخل زخل جابر أملاك كلمه مالت فصم كاخليلو تاي انتاي سويل فرقو زخل لي زبدلو
ኩሉ ዘይኽእል ዘበለ ዘብልስ የብሉን እግዚአብሔር አምላኽ ኩሉ ዝኽእል አምላኽ እግዚአብሔር አምላኽ ሰላ ኩሉ ዝኽእል ምዃኑ እኮ ፀጊዕና ዘለና ኢየሱስ ክርስቶስ ጎይታዬ ካለ ካኔ ኦምኒ ሼንት ዝባል ወይ ከዓ እዚ ኩል ፈላጥነት እግዚአብሔር ሲ ዘይፈልጣ ዘበለ ኩሉ ወላ ሓንቲ ነገር የለን ኣብ ቅድሚኡ ኩሉ ነገር እንታይ ግሉጽ ልብን ኮላሊትን ከይተርፈ ዘመርምር እግዚአብሔር ዝሕባእ ዘበለ ሰብኣይካን ሰበይትካ ትሓወሉ ትኸላ ዘይፈልጠካ ዝባላ ዘይትፋለጥ ክትውን ትኸላ ብሓንሳና ነበርካ እግዚአብሔር ግን ልብን ኮላሊትን ዝምህርን ኣምላኽ ዘይፈልጣ ዘበለ ንጣብካ ዘይብሉ እግዚአብሔር ለዚ ሓደ ካብቲ መለሊታቱ እግዚአብሔር ኣምላኽ ይመስገን እቲ ኦምኒሸት ወይ ከዓ ኩሉ ፈላጥነት እዚ ኣብ ኤርምያስ 17:10 ኣለና ማለት ካልእ ድማ እግዚአብሔር ኣምላኽ ይመስገን ኦምኒ ፕሬዘንት ካንተ ማለት እዩ ኣምላኽ እዚ ብሓደ ግዜ ኩሉ ዝርከብ ብምልኣት ንሱ ዘይርከበላ ባዶ ቦታት የለን ኣብ ጸልማት ኮነ ኣብ ብርሃን ኮነ ኣብ ኩላ ይርኢ እግዚአብሔር ኣምላኽ ሓደ ኩና ማሓውናሲ ናብ ዓይኒ ኸይድና ክነገልግል ማለት እዩ ዓይኒ ኣብ ሸመልባ ናብ ዓይኒ እጂ እቲ መግለጽ እንዲስኢንሉ እጂ እግዚአብሔር ሲሉ ኩሉ ከምዝል ማለት እዩ ኣብ ጸልማት ኢሉ ኣብ ድብዝ በለ ጸልማት እሞኻ ኣብ ጸሊም ደንጎላ ጸሊም ጻጸ ይርኢ ሕጂ ሳይ መግለጽ ታ ምሸላታ ተበጽሕዋ ዘለስ ኣብ ግብዝ በለ ጸልማት ኣብ ጸሊም ደንጎላ እዝቅኤል ይበሃል ትፈልጦ ኮንካ ደስ አለ ማለት ኣብ ጸሊም ደንጎላ ሙኻ ጸሊም ጻጸ ሕጂ በቃ ካልእ ግልጾለይ ካልእ ኣይረኸብን ካልእ ምናልባት ተኸሻ ኣብታ ግዜ ዝነበራ ዝረኸባ መግለጺት ንሳ ኩሉ ሲሒቑ ማለት እዩ ስለዚ ኣምላኽ ኣብ ኩሉ ይርከብ ኩሉ ይፈልጥ እግዚአብሔር ኩሉ ኸኣል ኢኻ እግዚአብሔር ኣምላኽ ይመስገን ምናልባት ብዘይ ምክንያት ይኩን ዝምዘምፁ ዘለዉ ከም ነታ ደልያ ዘለኹ ሓሳብ ብገሊኡ መልእኽቲ ክተብፅሓለይ ኢለ ዝሓሰብኩ እግዚአብሔር ኣምላኽ ይመስገን መለሊታት እግዚአብሔር ወይ ከዓ እዞም ኢንኮሙኒካብል ወይ ከዓ ዘይምቀሉ ባህርያቱ መለሊታት ክብርታት እዮም ወላካ ኩሎም ተኾኑ ወላካ ኩሎም ዝምቀሉ ዘይምቀሉ ተኾኑ ግን መለሊታት ናይ ክብርታት ወይ ከዓ ናይ መንነቱ እዮም እግዚአብሔር ኣምላኽ ይመስገን እዞም ብሓፈሻቶም ዝምቀሉ ዘይምቀሉ ብፍላይ ከዓ ብዘይምቀሉ ባህርያት እንተናመፅኻ ከምታ ዝበልኩዋ ወዲቅካ ካትርፍ ምሕረትካ ይብላን ስለምንታይ ድግ መላእኽቲ ምሕረት ዘይትገብረሎም መጀመርያ ጀመርትን ሳቶም ድዮም ሰይጣን ማለት እዩ በቃ ብመንነት መፅዎን እግዚአብሔር ብመንነቱ ነቱ ልዑል ክመስል ኣብ ምናልባት ምስ ግዜ መሳን ክኸይድ ኣብ ኢሳያስ ምዕራፍ 14 ኣለና ካብ 13 ጀሚሩ ማለት እዩ ነቱ ልዑል ክመስል ደልዩ እግዚአብሔር ካ እንታይ ገይርዎ ፀሓብ ቢልዎ ሕጂ ብዝኾነ ይኩን ተኣምር ንእግዚአብሔር ክትመሰለ ይትኽእልና ማለት ንመንነቱ ማለት እዩ ንኩሉ ኸኣልነቱ ንኩሉ ፈላጥነቱ ኣብ ኩሉ ምርካቡ ክሬኤተር ምዃኑ ሰልፊ ኤግዚስታንስ ምዃኑ ገዛ ርእሱ ዝሓድር ኣምላኽ ምዃኑ ነዚ እንታይ ትገብሮ ኢኻ ኣይትመስሎ ኢኻ ዝፀለኻ ዋላ ሓንቲ ክኸውን ይክእልን ኣይከውንን እዩ እግዚአብሔር ኣምላኽ ይመስገን እዛ ትሪክ እዚኣ ከምቲ ዓንተ ዝነገርኩኹም ኣብ ዘፍጥረት ምዕራፍ 3 እንታይ ተጠቂሙሉ ኣሎ ሰይጣን ማለት እዩ ንምኽንያት መውደቂ ሰብ ተጠቂሙሉ ኣሎ እንታይ እዩ እስከ ዘነ ኖራ እንተንብብና ይሆን ሓንቲ ብለን ዘፍጥረት ምዕራፍ 3 4-5 ማለት እዩ ካብቲ ብዙሕ ኣገዲሳት ዘሎ ማለት እዩ እቲ ተመን ድማ ነታ ሰበይቲ ኣይፋልኩምን ኣምላኽ ደኣ ካብ ምስ ትበልዑ መዓልቲ ዓይንቶም ከም ዝኽፈታ ከም ኣምላኹን ከም ትኾኑ ጽቡቕን ክፉኡን ከም ትፈልጡ ስለ ዝፈለጠ እምበር ከቶ ኣይትሞቱን ኢኹ በላ እንታይ ኢልዎ ሰበይቲ ኣምላኽ ከም ምስ ትበልዑ መዓልቲ ከም ኣምላኽ ዓይንኹም ሰለስተ ነገር ተዛሪቡ ሰይጣን ማለት እዩ ሓንቲ ዓይንቶም ከም ዝኽፈታ ካልእቲ ከም ኣምላኹን ከም ትኾኑ ጽቡቕን ክፉኡን ከዓ ከም ትፈልጡ
ስለዚህ እተን ክልተ ሓቂን ተሓንቲ ግን ሓሶት እያ ስለዚህ ሸይጣን ሓዋዊሱ ዘምፅ ኩሉ ሓሶት ዘምፀልካኒ ሕወስ ሰቢሉ ባ መታን ክትኣምን ባ መታን ምሻሎ ደሲፍ ገበርካ ተኸዳ ኮይኑሲ ሓዊሱ ከምፀልካ ኣለዎ ሕጂ እተን ክልተ ሓቂ ተዛሪቦን ተሓንቲ ግን ሓሶት እያ ከም ኣምላኽ ኮይኖም ድዮም ኣይኮኑን ስለዚ ንምክንያት ውድቀቶም ከዓ ኮይነ እግዚኣብሔር ኣምላኽ ይመስገን ኦኬ ሰብ ሕጂ ናብ ታደልያ ዘለኹ ሓሳብ መተን ከዓ እግዚኣብሔር ኣምላኽ ምስቲ ግዜ መታን ክኸይድ እውን ከም ዝበለኩም ናይ እቲ ንልዑል ምምሳል ኣብ ኢሳያስ ሰይጣን ክመስል ከም ዝሃቀነ ኣብ ኢሳያስ ምዕራፍ 14 ካብ 13-15 ወይ ከዓ ኩሉ እውን ክንደምዎ ንኽእልና ምልኣት ሓሳብ ናይቲ ወይ ከዓ ሙሉእ መሰጅ መታን ክንረክብ ትንበናዮ ኣይፅልዳን ማለት ከም ዝበልኩም ሕጂ እውን ዘፍጥረት ምዕራፍ 3 ካብ 35 ወይ ከሎ ወይ ከዓ ምዕራፍ 3 ምዕራፍ 3 ዘፍጥረት ውድቀት ናይ ሰብ እዩ ውድቀት ናይ ሰብ እዩ ዘመልክተልና ምዕራፍ 3 እግዚኣብሔር ኣምላኽ ይመስገን ኦኬ ሰብ ከዚ ዝፀልዮ ዝለመን ኩሉ ክፍፀም ይከኣል ድዩ ሓደ ሕቶ እዚ ሰብ ከዚ ኩሉ ዝፀልዮን ዝለመነሲ ክወሃቦ ይከኣል ድዩ ኩሉ ማለት ሕጂ ኩሉ ክንብል ከለና ኩሉ እዩ ብዘይ ተረፍ ማለት 100% ማለት እዩ ኩሉ ትፅልዮ ፀሎትሲ ንኣብነት ኩሉ ከኣልነት ክኸውን እንተ ደኣ ኢልካዮሲ ይኸውን ድዩ እዚ ይኸውን ድዩ ከም ዝበልኩም ማለት ኣይከውን ስለዚ ዝደለኻዮን ዝለመንካዮን ነገር ክፍፀም እንተ ደኣ ኮይኑ ክማልኡ ዝግበሩ ነገራት ኣለዉ ዝደለኻዮ እንታይ ይብሉ ኣለኹ መስልኩም ዝለመንካዮን ዝደለኻዮን ነገር ክማልኡ እንተ ደኣ ኮይኖም ክተማልኡ ወይ ከዓ ክኸውን ዘለዎ ነገራት ኣሎ መጀመርያ ዝደለኻዮን እግዚኣብሔር ብርግዝ ዝሰምዕ ኣምላኽ እዩ ፀሎት ዝሰምዕ ኣምላኽ እዩ ዝመልስ ኣምላኽ እዩ ከዓ ኣብ ህይወትና ብዘበና ስለ ዝረኣናዩ ማለት እዩ ሕጂ እሞ ኩሉ ትፅልዮ ፀሎትሲ ኩሉ መልሲ ክረክብ ይኽእል ድዩ ኩሉ ክምለሰልካ ይኽእል ድዩ እንተራ ኢልና ኸ እስኪ ንረኣይ ብቃል ኣምላኽ መሰረት ክንፍትና እግዚኣብሔር ኣምላኽ ይመስገን ስለዚ ዝለመናዮ ዝደለናዮ ነገር ዝፀለናዮ ነገር ክምለሰልና እንተ ደኣ ኮይኑ ከማልኡ ዝግብኦም ነገራት ኣለዉ እዚኣቶም ጥቕሞኹም ይኽእል እዮም እግዚኣብሔር ኣምላኽ ይመስገን ኦኬ ሓደ ካብቲ ቀንዲ ኣገዳሲ بأمنة مصلاي بأمنة مدحنا بنتايو بأمنتي مدحنا من بارناون بأمنتي تانا عالم نسعر اللاون نسا أمنتنا كلس بأمنتي متم جابر الله مسك بأمنة زي يكون نجار ولا حنت نجار يلا جابر الله مسك سلزي إبراهيم أرى عصرت حدا تأشد شنو زي إذا بتمذكر نايتم تعرف ميديا إبراهيم أرى عصرت حدا زلا نايتهم بزح واقع خفيلهم زحالف أبوتاتنا بتمذكريا لهم وقتها أعرف عصرت حدا ناي إبراهيم مالتي سلازي إبراهيم أعرف عصرت حدا تأسيش الدشته بزي إمنت كنا أنا عملك كسمر واي كاليو تينا عملك مس زللي نسخهم زلون نتم زللي وعسو كم زبون كأمن يقبوي انتهي دلو نتنا عملك مس زللي زيلو أملاك كم زلوا مجمريا أملاك مجمريا تاي كم زلوا نتم ظلمون ود ما انتهي كم زلوا عاسبي كم زهبهم فلتنا إجابة أملاك مسين لذي بأمنة مثل إجابة أملاك مسكين بزي أمنة إجابة كنا سمرين خلنا بزي أمنة تانك المرين خلنا نجابة ولا حنت كنا سمرين خلنا بأمنة لذي بأمنة مثل الله مالته بأمنة تولا ولي كي تولا ولك نتازر جماعة يسوع كريستوس مجمع رمس زبلا عم زلوا مسيلوام مش كيدو الحال نصبح يتبع حلف كله سي مجمرات يمين يرو ولا دليو صبح يتحول كل فلوس ولا يوزر جم كيا تعال شو مسي كوين هايرو نقيس أيلم مالتي سلازي تزامن زي ولا زامن بر زي ترارا ويك عزي قبون تنقل كان بحر تيمر ما سو أنت قبله يخون له يا برام الله مسكين سلازي كي تولا والكام سلامات بأمنة مسلاي عندي ما يكرسي عمل اللي يكون زلمات يا برام الله مسكين تينا أبرانا خم وديك قال أيدنا قدام نتاتنا نقدم على رجيك خم وديك يكونين قالي إنه كلنا مرتي إن بس حاف كل زبلنا نزل له كله بعد سلطان قال زبلنا نقول له كله بعد سلطان يا برام الله مسكين نأخذ أمامه
ካልእ መረጋገፂት ማለት ትረአ ዘለኹም ኤርምያስ 29 13 17 እውን ኣለና እግዚአብሔር አምላክ ይመስገን ብስም ኢየሱስ ክንጽልይ ኣለና ዮሐንስ 14 13 ወንጌል ዮሐንስ ምዕራፍ 14 13 አቦ ወዲ ምን ተኸብርሲ ብስመይ ዘለመንኩም ዘበለ ኩሉ ገብረልኩም እየ ብስመይ ገለ እንተለመንኩም ገብረልኩም ይብል አቦ ታይገብረሉ አወድ ምን ተኸብርሲ ክብረትና ይብስ ለከስ ብስም ኢየሱስ ክርስቶስ ምጽላይ አይገርምኩም አቦ ዝኸብርሲ በኢየሱስ ክትመጽእ ከለኻ ጥራይ ደስ ዝብሎ ባህ ዝብሎ ቦዛ ሰመርኩ ፍቱ ወደይ ዝብሎ እንስ ምዕራፍ 3 ወንጌል ማቴዎስ ማለት ስለዚህ ክብረትና ይብሲ በመንገድ ኢየሱስ ክርስቶስ ገርካ ይዝርከብ ማለት ብስም ኢየሱስ ክርስቶስ ገርካ ምጽላይ ይዝርከብ ማለት እግዚአብሔር አምላክ ይመስገን ስለዚህ አቦ አወዲ እንተ አخبر ኮይነሲ ብስም ለመንኩም ተገብሪ ክበኩም እግዚአብሔር አምላክ ይመስገን ከመሆን አብታ ዘሴም ታልሽ ማለት እዚህ የወንጌል ዮሐንስ ኮይና ምዕራፍ 16 13 ነው ለና እግዚአብሔር አምላክ ይመስገን ቆሎሴ 3:17 ቃልና በቃል ይሁን በግብሪ ተገብሮ በቃል ይሁን በግብሪ ብትገብሩ ሁሉ ብንታግበሩ በሽም ኢየሱስ ክርስቶስ ግበሩ በዚህ ቦኻን ታግበሩ ለእግዚአብሔር አቦ አመስግኑ እግዚአብሔር አምላክ ይመስገን ስለዚህ እዚህ ሁሉ ስም ኢየሱስ ክርስቶስ አብ ኩሉ ተግባራትና አብ ኩሉ ንጥፈታትና በቃል ይሁን በግብሪ እንገብሩ ከነቋርጽ ይገበናኒ እጂ ከይና ወላ ተዓበናውን ሰሙ ኸና ይትርፈናኒ እሱ ኻ በዓል ስልጣን ምዃኑ ኻ ይትርፈኒ አይኮን እንዴ ኢየሱስ ክርስቶስ ኩሉ ጊዜ በዓል ስልጣን ኢየሱስ አምላክ ምዃኑ ሳይትርፈኒ እግዚአብሔር አምላክ ይመስገን ስለዚህ ወላ ተዓበና ወላ ጸጋን ተብዛሕልና እግዚአብሔር ብሽም ኢየሱስ ኩሉ ጊዜ ህንጽል ይገበናይ ኩሉ ጊዜ እግዚአብሔር አምላክ ይመስገን ኩሉ ጊዜ ከነቋርጽ ከድካ ተቋርጾ ለምክንያት ይኮን ቆም ሆይ ሓደ ግዜ ስለዘሎ ማለት ብናትካ ስልጣን ትጥቀምሽው ነው ብሽም ኢየሱስ ክርስቶስ ስልጣን ኸጥቀም ኩሉ ጊዜ ማለት በስለማይ ገላይ ለማንኩም አቦ አወድ መታን ከኸብር ግን በስመይ ዘለማንኩም ተገብረልኩም ኩሉ ገብረልኩም ስለዚህ እግዚአብሔር አምላክ ይመስገን ኩሉ ጊዜ አይናታን ገብር ንኸል ብሽም ኢየሱስ ክርስቶስ ክንጽል ንኸል እግዚአብሔር አምላክ ይመስገን ስለዚህ አቦ ዝኸብር ከም ታንተ በዘልኩም ኢምፕረስስ ገበትና ታ ቃል ማለት አብ ክብረትና አቦሲ ኢየሱስ ክርስቶስ ሰብልካ እግዚአብሔር አምላክ ይመስገን በኻለ ሁሉ መንገድ እጽው ስለዚህ ነተም ሓደ በኻለ እስማትና ጸልኹም አስማት ተብዛሕኩም እንዳውልኩም እናበልናዮም ነህና ንገድፈሉ ምክንያት ይብልና ኩሉ ጊዜ ናህጸል ዝግባና እግዚአብሔር አምላክ ይመስገን ኦኬ ካለ ድማ አብ ቃሉ ምን ማርካ very important thing ኩሉ ገድላስ እንዲሁ ዝደለኻየ ዝጸለኻየ እንተ ዳኽፍጸም ኮይኑ አብ ቃሉ ምንባር አብታ አምላክ ዝብለካ ነገርስ ምንባር ምጽናዕ ማለት እግዚአብሔር አምላክ ይመስገን ኦኬ ዮሐንስ 15:7 ለና ወንጌል ዮሐንስ ምዕራፍ 15 ጥቅስ 7 ማለት አቦ አባይን ተጸናዕኩም እንታይ ተገበርኩም አባይን ተጸናዕኩም ቃሌውን አባሃትኩም ተሓድረ ትደልይዎ ዘበለ ትልምኑሞ እንታይ ኮነ ገበልኩም አይገበረልኩም ዘሎ አይሆነልኩም አብናተይ ይሆነልኩም አይሆነልኩም ያትብል እንታይ ተገበርኩም ግን አባይን ተጸናዕኩም አባምን አምላክ እንተራጽነና አብ ክርስቶስ እንተራጽነና አብ ቃሉ እንተራጽነና አብቱንስ ብዘለና ቃሉ እግዚአብሔር አምላክ ይመስገን አባይን ተጽናዕኩም ቃሌውን ታይቡ አባሃትኩም እንተሓደረ እንተነበረ እንተገዛእኩም እንተቃኒኩም ማለት ሽዑ እንታይ ኣሎ ሪዋርድ ኣሎ ሽዑ ባኻ ሪዋርድ እግዚአብሔር አምላክ ይመስገን ትደልይዎ ዘበለ ትልምኑሞ ይኾነልኩም ኢየሱስ ክርስቶስ ጎይታዬ ስለዚህ አብ ቃሉ መንባር አገዳስ ነገር አገዳስ ነገር ቃሉ መንባር ማለት ስለምን ካይደ ለኻይ ነገር ትራክ ፍጸም ኮይኑ እግዚአብሔር አምላክ ይመስገን ማስት ኦኬ ካለ እቲ ተወሳኺ ተቕስማት ቀዳማይ ዮሐንስ 3:22
قدما يوحنس اوكي نتزازاتو نحلون عبكير مباح زبلون نقبر سلازخونا يلو انتي نقبر نتزازاتو نحلو عبكير مباح زبلون نقبر سلازخونا نتر نلمنو كاب نتر نلمنو زبله كابو نقبلنا انتي نقبر تزازاتو سلو نحلو مالتك تزازات እግዚአብሔር تزازات እግዚአብሔር حقታት እግዚአብሔር تزازات نحلو أبكير مباح زبلون نقبرن سلازخونا نتي نلمنو زبله كابو انتي نقبرنا مالتو نتي نلمنو نتي نصليو نتي نقاتتو ነገር እዚ እንታይ ንገብረና መጨረሻ ንረኽቦና ኢየሱስ ክርስቶስ ጌታዬ ስለዚህ እንታይ መጀመሪያ ግን ታይገብሩ ትእዛዛቱ ምሕላው ትእዛዛቱ ከብል ይኩን ሕዋት ምፍቃር ኣብቲ ቀደማ ዮሐንስ ዝቢርዎ ዘርዚርዎ ዘሎ ማለት ትእዛዛቲ ብፍላይ ብሓድሽ ኪዳን ክልተ ነገር እየን ክልተን ኣብኩ ኩሉ ናይ 613 ናይ ብሉይ ኪዳን ሕግታቲ ኣብ ክልተ ነገር ተጠቂሉ ኣብ ክልተ ሓረጋት ማለት ኣብ ክልተ መስመር ተሓንቲ እግዚአብሔር ኣምላክካ ብሙሉ ልብኻ ብሙሉ ሓይልካ ተግበሮ ኣፍቅሮ ካልእ እንታይ ንወፃይካ ኣምረሳ ጌርካ ፍትወይካ ኣፍቅር ስለዚህ ኣብ ኩለን ፍቅር ማለት ኣብ ክልተን ማለት እግዚአብሔር ኣምላክ መስገን ኢየሱስ ክርስቶስ ጌታ ስለዚህ ትእዛዛት እግዚአብሔር መጀመሪያ ምሕላው እንተዳ ትልል ነገር ክፍጸመልካ ኮይኑ ትልሙነ ነገር ትራኽ መለሰልካ ኮይኑ እግዚአብሔር ኣምላክ መስገን ስለዚህ ናይ መወዳእታ ገጽ ይኸይ ዘለኹም ተደንጎኹም ምናልባት 45 ደቂቃ ሕጂ ሰለስተ ነገር ይላልና ናብታ ረባዒት ናይ መጨረሻ ንሓልፍና ማለት ሰለስተ ነገር ተንከዛኸረኩም ሓደ በእምነት ምጽላይ ማለት ካላይ باسم يسوع كريستوس كل جزء مصلي ثالثاي ابقالو منبر زدلا خاين زلمن كاين صلون تراخ فصم كوين ማለት ከመለሰል ካን ተራخ كوين ማለት ربعاي كاني كمنا እግዚአብሔር ፍቃድ ምጽላይ ከመና ምንታይ ከመና እግዚአብሔር ፍቃድ ታይ ምግባር ምጽላይ እግዚአብሔር አምላክ መስገን እስከ ጥቅስ ንራይ ቀደም ዮሐንስ ምዕራፍ 5 14 ደማ ዮሐንስ ምዕራፍ 5 كم فقاد جرنا حدا نجر نتلمنا يو كم تاي كم فقاد جرنا زي فقادو لما أنا ونا لما تكوي كم فقادو لما أنت راهليو زي فقادو كم عدد دكي ثم نبعلي يوحنس أبتي بتقبل أبتي منجس خاسي هذا بيمان هذا خابسك با هاي كرمكم ساعة دخلت يا مالتي هجي زي فقاد أملاح يكونن مصمت تصير تأتيهم أبلاح زد على ولهم يا ما مصمت مارد يا برام أملاح مسكين الذي تي قدام يوحنس 5:14 زلوا كان فقاد جينا حدا نجن تلمنا يسمعنا تي أبو زلنا تبعت دماء زيو الذي كان فقاد أملاح زي تايج مقبار مالتيو مسألة مارد يا برام أملاح مسكين أوكي كم فقاد غيركا مسلا مات نابنت ابنت كنا مسلا እግዚአብሔር አምላክ መስገን ሙሴ ምዕራፍ አብዘደገም 3 26 ማለት ምዕራፍ 3 26 بسنكت موسى سي اجرمكم ابزهلكم معرف 12 اب تحت اب مدر خبز اللوسي كم موسى زبله تحسب سي يلن كيلو كم موسى سي تحسب يلن ግን ሓንቲ ጌጋ ግን ናብታ ምድራዊት ከነዓን نبتا እግዚአብሔር ዝማዕ ሓለሎ ማለት ካብ ግብጽ ኸውሎም ከብጾም ከሎሲ ፕሮሚስ ኣትሎም ናብታ ጽማን ማዓርን ተውሒዝ ምድር ከኣቱ ማለት ሙሴ ግን ሓንቲ ነገር ተጋግዩ ኣብታ ማይ መሪባ ማለት ብሰንክ እዚኣ ኣትዋን ኣማዕድኻ ሃትርያ ኣይተኣትዋና ኸይሉ ለሚልዎ ኸ ለልዩ በዚ ነገር እዚ እንታይ ክዘብር ይልፍዑ በዚ ነገር እዚ ከይትመፀኒ ኢሉ ሽዑ በቃ ይለካ ኣይተኣትዋን ይለካ يروح يحزنك كمش أنا كل جزء بزعوا مش حاسب كله واي زخون اندس من دعته وسي واي موسى جاءته كله حقة كذا مزلوا ولا حبت خير مسي خور حقتها 4 ليت مش صنعه تنادي مش أرن حاو لخا خيم مم صنعه نتم هزام مارد حريقه سيروان كان بحرق عن أكل تنكلت صلات كاسيرواني من دقنا خانة بتندع على تمريس مارد
ሙሴ ብጣዕሚ ቀናእ ዝነበረ ትሑት ዝነበረ ፍትሕትና እግዚአብሔር ዝመስከረሉ ማለት እዚ ኩሉ ማዕልያ ዘይብሉ ጽቡቕ ነገር እንዳሃለወ ከሎ ግን ንኣምላኽ ሓቲትዎ ደጊማ ሓቲትዎ ኣምላኽ እንታይ ኢልዎ በዚ ነገር እዚ እንታይ ኢልዎ ከይትመፀኒ ኢልዎ በቃ ኣይተኣትወንኻ ኣማዕዲኻ ሓትርያ እምበር ኣይተኣትወንኻ ስለዚ ናይ ኣምላኽ ጸሎት ናይ ሙሴ ጸሎት ሲ ፍቓድ ኣምላኽ ይኮነት ነይሩ ማለት እግዚአብሔር በቃ ኢልዎ እግዚአብሔር ኦኬ እግዚአብሔር አምላክ ይመስገን እስከ ጳውሎስ ምዕራፍ ኣብ ቀዳማይ ጴጥሮስ ካልኣይ ጴጥሮስ ምዕራፍ 12 ዘሎ ሓሳብ ካን ተቕለል ብዘማን ማለት እዩ ሕጂ ጳውሎስ ናብ ገነት ከም ዝተዘረፈ ይነግረና ሰብካ ክዛረብ ብዘይክል ቋንቋታት ሰሚዑ ማለት እዩ ስለዚ እንታይ ብለና እግዚአብሔር አምላክ ይመስገን بمغنيات تي بلوز رأي متان كعبيلو بمتى بمغنيات تي بلوز رأي متان كعبه نعم لا حسب زود أو خبط حق عند مغنيات تعبيتي سجاز بزحل سب زود أو حنت قال قالون دي حنت خبط أنت تعبيتي حجي أولوس أنت له حجي صليو كيو مالس خامج كيو መልስ ሁሉ ጊዜ መጸና አይመጸና ማለት ይኮነ መልሲ መጸና እዩ መልስና ግድን መጸና ግን እቲ ዝመጸና መልስ ግን እግዚአብሔር ካፍጽምነው ተበጊሱ ንዓና ዘዕግብ ዘይኮነስ በቃ በሁሉ ፈላጥነቱ ሲ ፐርፌክት ዝኾነ መልስ ይዝበን ማለት ንዓና ዘገበና ይከሊ ሳቲስፋይ ዘገብረና ይኮነ ንዓና ማለት አምላክ ግን ንዓና ሰናይ ስለዚ ሐስብ بزعبة تجزاونا حلفوا نابراز يكون إذا حسب بزعبة زال من نتحلف الجابير بزعبة زال من نتنا إذا حسب كأنك جابير أملاك مسكين الذي باولوس متى كأبيله بمعنى أنتي قال هاوريا زي بصحى سالساي سماي جنة كم بصحى كم تزرفة بمعنى أنتي متى كأبسي يلو أمنتي عبس جاي أنتي له ملاك سيطان زلسك أين توحبني كراش يلو جابير أملاك مسكين imagine أول إذا أكل الملاك سيطان كوهاو زساقيو زقين زو جيت ملاك سيطان كل تنجري هذا حمام أبغى زارسو أبو طبقو حمام نيرو كم تي بتدحري بايتات لك النجرمات زساقي مارت تخيل أي كاني كفاءات سبات كاني رومو أب كله حوات اليوم حوات زي كون اليوم أب كله من قد تدخل كله ولا بنعرف كنا فوقكم كل بس حكم بس بزح ليت نيرنا له قدما تسلم كم عرف كل تماتي قلت له ليت كل تجزي كل تجزي دلينا نيرنا له قلت له شو شيطان عقتنا له شيطان أنا شيطان يبتملس له زي كون ولا شيء عف سبعة كوين قلت له وناتيو حقيتهم جبر عمله مسكين كل على اللي أنت جبر كله ثلاثة ساعات مثل ثلاثة جزء مثلني ثلاثة ساعين أملاك حتيتو باولس بقى you know متشون لو صاب أكلت سكاهت زي حمام كله بكا كله ويكاله أنزل بكا كله طعمه يكون سلازي كل على اللي كان أملاك أنت جبر كله ثلاثة ساعة حتيتو زي باولس مرتين حيلة يبدو خامس زقلت اسمه سجاي على كيلو حيلة من تاي حيل እግዚአብሔር ሲያው ተገልጽ እግዚአብሔር አምላክ ድኸም ስለዚህ አምላክ ዝሓስቦ ሰናይ እንተ አንተ መጀመሪያ ዝበልኩም ሰናይን ጽብቁን ሙሉኡኒ ስለዚህ በምክንያት ትብሉ ጽራይ ጳውሎስ መታን ከይወድቅ ከይዕበ ካብታ አምላክ ዝለለ መታን ከይተርፍ ንሳብ ክስጎ ኮይና ዘለዓለምነቱን ክጽብቕ መጻኢ ይኩን ኩሉ ነገር ታኾን ሴፍ ከሆነ እግዚአብሔር አምላክ መስገን ምክንያቱ ሓደ ካብቲ ናይ አምላክ ሰብ ዝወድቀሉ ምክንያታት تعبيتيو أملاك تجاب زحلمو بيدهم بزحت مرتين تأمراتين يخونمو بزح نجار يبلمو شو أنت هم تقولون أملاك زحوا مرسيهم بتعبيت كان تجبرو يودكم مالتي زابير جن باولس بتعبيت كودق عيدلين يسوع كريستوس قويتين زعابي مثالنا خا زعابي يقوي تيسوس زعابي مثالنا ما تسمع رفس إحنا كلنا وزعنا ميجرشة إسرائيل شديشن إسرائيل شعاتن مرف إسرائيل شديشن كوينا
ጥቕሲ 39 ጥቕሲ 42 ክልተ ግዜ ተረጊማ ኣላ ኦኬ ኢየሱስ ክርስቶስ ናብ መስቀል ኣብ ዝኸደሉ ዝነበረ ማለት ምስ ቀረበ ዘሎ ኩነታት ይትፈልጥዎኩም ቁሩብ ርሕቕ ኢሉ ብገጹ ተደፊኡ ጸልየ በለውን ኣቦይ ዝከኣል እንተኾይኑሲ እዛ ጽዋ እዚኣ ካባይ ትሕለፍ ግና ኸይንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን እንታይ ኢሉ ኢየሱስ ክርስቶስ ዝከኣል እንተደኣ ኮይኑሲ ይልምን እኮ እዩ ዘሎ ይሓትት እኮ እዩ ንእግዚኣብሔር ኣቦ ዝከኣል እንተደኣ ኮይኑሲ እዛ ጽዋ እንታይ ትኾን ካባይ ትሕለፍ ግን እንትሾ ኣነ ከም ዝደልዮ ንስኻ ከም ዝደልዮ እምበር ኣነ ከም ዝደልዮ ኣይኹን ሕጂ the same thing ደጊሞ ኣሎ ኣብ ጥቕሲ 42 ማለት እዩ ከም ብሓድሽ ካልኣይ ሳዕ ኢሉ ከም ብንታይ ገይሩ ከም ብሓድሽ ካልኣይ ሳዕ ከዓይ ኣበይ ከይስተኽዎ ክሓልፍ ዘይከኣል እንተኾይኑስ ፍቓድካ ይኹን ኢሉ ጸልእ እስኪ ኣብ ከም ብሓድሽ ካልኣይ ሳዕ ከይዱ ኣቦይ እዚ ከይስተኽዎ ክሓልፍ ዘይከኣል እንተኾይኑስ ከም ፍቓድካ ዳ ይኹን ሕጂ ምክንያቱ ናይ ብዘሎ ሰብ መርገም ክሓምሸስ ዝኽእል ኣብ ምንታይ ጥራይ ኣብ መስቀል እዩ ኣብ መስቀል ጥራይ እዩ ህይወት ክርከብ ዝኽእል ማለት እዩ ስለዚ ናይ ግድን ታፅዋዕ እንታይ ገብር ኣለዎ ኢየሱስ ክርስቶስ ክሰትያ ኣለዎ ማለት እዩ ናይ ግድን ንሕና ብህይወት መታን ክንረክብ ህይወት መታን ክንረክብ ካብ ሞት ናብ ህይወት መታን ክንሰጋገር ካብ ዘለዓለማዊ ክፍዓት ኩነኔ ካብ ዘለዓለማዊ ህይወት መታን ክንሰጋገር ኢየሱስ ክርስቶስ ብሽሕ እኳ እንተጸለየ ክትሓልፈሉ እኳ እንተደልየ ግን እታ መንገዲ ግን ኣምላኽ ዘዳለወ ቅንዕቲ መንገዲ እያ እግዚአብሔር ኣምላኽ ይመስገን ብዘሎ ሕልቅነት ስልጣናትን ኣፅዋሮም ዝገፍላ ኣበይኒት እያ ኣብ መስቀል እያ ከፅልፎ ኮነ ኣብ ፅልፎ ዝወስዶም እዮም ሓደ ግዜ ከፅልፎ ብኣኽን መንገዲ ኣምላኽ ግን ብኣይኮነትን መንገዲ ህይወት ርከባ ግን ብኣይኮነት እግዚአብሔር ኣምላኽ ይመስገን መንገዲ ህይወት መስቀል እያ ስለዚ ጸልዩ ክርስቶስ ደልዩ ክትሓልፈሉ ማለት እዩ ግን ፈቃድ ኣቦ ግን ኣብ መንገዲ መስቀል እያ እግዚአብሔር ኣምላኽ ይመስገን ስለዚ እንታይ ክብል ደልየ ኩሉ ትደልዮ ነገር ይኾነልካ ማለት ይኮን ኩሉ ካብ ኣፍካ ዝወፅእ ቃልስ ይኾነልካ ማለት ይኮን ይቀርፉ ማለት እዩ ኩሉ ትደልዮ ነገር ዘርዝረልኩም ኣለኹም ኣይና ይፍፅም እምነት ድዩ እቲ ከም ፍቃድ ምንባር ድዩ ኣብ ቃል ምፅናዕ ድዩ ካልኣይ መጨረሻ ኻኒ ከም ናይ እግዚኣብሔር ፍቃድ ምፅላይ ስለዚ ብጥቕልል በዝበለ ሓሳብ ንሕና ዝበልናዮ ኩሉ ኣይከውንን ንሱ ዝበለ ጥራይ ዝኾን ምክንያቱ ኩሉ ከዓል ስለ ዝኾነ ኩሉ ፈላጢ ስለ ዝኾነ ኣብ ኩሉ ቦታ ስለ ዝርከብ ንዑ ዝኽልክሎ ዝኽእል ሓይሊ ስለ ዘየለ بجزء رزق كبر بقعة لزول እግዚአብሔር አምላክ መስገን ስለዚህ نحن كم فقد أملاك نسأله زبالة كل صورة كبرين هجى حد حد أنت كم زولكم أملاك مسألة تايم بزي قدس مارتي قلنا جدا نزاربك ما استمرت من هذا زارب أملاك أتزاربك كازلو تملسجن كأجبك كايخل زي كأجبك كايخل من هاتو كان فقعد سجلنا كان فقعد تبل حساب سلزلوا مارتي كأجبك كايخل زي كأجبك كايخل أملاك جن فصم سلزخونه نعنا كوزي تعملنا كراتات انتخونه نسنينا سلزح حسب እግዚአብሔር ملو مرسيز بنا زبر الله مسجن أملاك تصلي خنت رأس هيك اللي بكاوي ممكن هاي بكات تصرف لنا تلاقون كاسي تترجم لهم ترجم يقول هاي بكان وانا كفلا كاكلي تاي بكان ملسع أملاك كم زي بقول فلتنا يكون عندي زبر الله مسجن لازم እግዚአብሔር ካብቲ መጀመሪያ ዝራእናይ زي بقل بحريو ስለዚህ ምክንያቱ ኩሉ ዝበልና እንተላቆይና ስለሕናስ አምላክና ማለት ነው አይኮነን አቢና ጸጋን ተብዛሕልና እግዚአብሔር መንፈስ ተብዛሕልና ወባላ በሐው ዘውር ተበና ሰምኾና ይትረፈና መጨረሻ ማለት ጸጋ ዘብዛሕልና ሰባት ምኾና ኩሉ ዝበልና አይከውን አምላክ ኩሉ ዝበለ ግን ይኸውን በዓል ስልጣን አምላክ ኣብ ዘይቀረብ ብርሃን ዝነብር አምላክ بمننته ختمة خيخة زي تصور أملاك زي تصور نتي بمننته
እግዚአብሔር አምላኽ ይመስገን ካልኦም ሁሉም ሕሪት ይግበረሉ ንኣምላኽ ዝተዳእ ተባኢስካ ምሽ ሰብ ተባኢስ ምሽ ሰብ ኣምላኽ ይዓርቆ ኣምላኽ ምስ ሰብ ተባኢስካ ምን ይዓርቆ ማንም ከዓርቆ ይኽእል ነገር የለን ምክንያቱም ምስ ተቐንድ ተባኢስካ ስለዘለኻ እግዚአብሔር አምላኽ ይመስገን ስለዚ ኣምላኽ ክንፈልጦ ንስዓቦ እግዚአብሔር አምላኽ ይመስገን ሃሌሉያ እንተፈልጥካዮ እንተቀሪብካ ከዓ ሞር ናይ እግዚአብሔር መንነት ናይ እግዚአብሔር ከኣልነት ናይ እግዚአብሔር ኩሉ ፈላጥነት ናይ እግዚአብሔር ኩሉ ምርካብነት እግዚአብሔር ምትፈልጥ እሞ ንስኻኻ ጸጋ ዝበዝሕልካ ሰብ ምዃንካ ትርዳእ ሽዑ ንኣምላኽ ትፈስስ ንኣምላኽ ተመስገን ንጸልይ ሃሌሉያ ኢየሱስ ክርስቶስ ጌታን አምላኽን እዩ እግዚአብሔር አምላኽ ይመስገን ሃሌሉያ ኢየሱስ እግዚአብሔር ከምሕረቱ ዝተላዕለ ካብ ለውሃቱ ዝተላዕለ እግዚአብሔር አምላኽ ይመስገን ንወዱ ኣብ መስቀል ብምሽንካር ንወዱ ኣብ መስቀል ብምሕላፍ እግዚአብሔር አምላኽ ይመስገን ሃሌሉያ ብኡ ድማ እምነት ብምቕባል ተመቓልቲ ኣምላኻዊ ባህሪ ገይርና ኣሎ ኢየሱስ ክርስቶስ ጌታ እዩ ካብ ገዛ ርእስና ዝኾነ ወላ ሓንቲ ነገር የለን ካብ ክቲ ክርስቶስ ዝኸፈለ ዋጋ ዝወዓለ ውዕለት ዝተላዕለ ግን እግዚአብሔር አምላኽ ይመስገን ኣነ ንስኻትኩም ውሉድ ኣምላኽ ኮይና ኣለና ሃሌሉያ ውሉድነት እኮ ኣለይ ኮይና ኣሕዋተይ ክብረት እኮ እዩ ውሉድ ኣምላኽ ምዃን ክብረት እግዚአብሔር አምላኽ ይመስገን ካብቲ መላእክቲ ኮይኖሞ ዘለዉ ሲ እቲ ኣምላኽ ንዓና ዝገብርዎ ዘሎ ይዓቢ ምክንያቱ እግዚአብሔር ሲ ንመላእክቲ ውሉደ ይብሎም ንዓይን ንዓንካትኩም ግን ውሉደ ዝብለና እግዚአብሔር ስለዚ ኣምላኽ ዝሓስበልና ሓሳብ መፈፀምታን ተስፋን ክህበኩም ሲ ሓሳብ ድሓን በር ከም ዝብለና እግዚአብሔር አምላኽ ይመስገን ሃሌሉያ ኢየሱስ ዘላለም ፈጥሩ ዘላለም ዝነብር አየናይ አምላኽ ዩ ኣነ ኣለኹ ዝብል ዓመታት ዘመናት ገና ከይተቖፅረ ካብ ዘለዓለም ኣምላኽ እግዚአብሔር ኢኻ የለንን ብልህርኻ እግዚአብሔር ኢኻ ካብ ጥንቲ ኣምላኽ ኢኻ ካብ መጀመርታ ቀዳማይ ድሕራይ ኣልፋን ኦሜጋ ንጉስ ነገስታት ናይ ይሁዳ አንበሳ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ካብ ጥንቲ ኣምላኽ ኢኻ ካብ መጀመርታ ቀዳማይ ዳሕራይ ኣልፋን ኦሜጋ ንጉስ ነገስታት ናይ ይሁዳ አንበሳ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ካብ ጥንቲ ኣምላኽ ኢኻ ካብ መጀመርታ ቀዳማይ ዳሕራይ ኣልፋን ኦሜጋ ንጉስ ነገስታት ናይ ይሁዳ አንበሳ ኢየሱስ ኢኻ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ኢየሱስ ኢኻ
ኢየሱስ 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 ከጥንት አምላክ ከመጀመርታም ቀዳማይ ዳሕራይ አልፋን ኦሜጋም ንጉሥ ነገሥታት ናይ ይሁዳ አንበሳ ኢየሱስ ይኻንስኻም ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ጥንት አምላክ ይኻም መጀመርታም ቀዳማይ ዳሕራይ አልፋን ኦሜጋም ንጉሥ ነገሥታት ናይ ይሁዳ አንበሳ ኢየሱስ ይኻም ኢየሱስ ይኻም ኢየሱስ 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 ካብ ጥንቲ አምላክ ይኻም ካብ መጀመርታም ቀዳማይ ዳሕራይ አልፋን ኦሜጋ ንጉሥ ነገሥታት ናይ ይሁዳ አንበሳ መን የንሱስም ኢየሱስ ይኻም ኢየሱስ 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 ሕይወተይ ከም ዘይትጋገር የካም ኣይትጋገን ኣይትጋገን ኢኻም ኣይትጋገን ኣይትጋገን ኢኻም ኣብ ዘመነይ ከም ዘይትጋገር የካም ኣይትጋገን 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 ኢኻም ኣብ ዘመና ከም ዘይትጋገር ኢናክ ኣይትጋገን ኣይትጋገን ኢኻም ኣይትጋገን ኣይትጋገን ኢኻም ኣብ ሕይወተይ ከም ዘይትጋገር ኣይትጋገን ኣይትጋገን ኢኻም ኣይትጋገን ኣይትጋገን ኢኻም ኢየሱስ ኣይጋገን ሕይወትና ኣብ ሕይወትካ ኢየሱስ ኣይጋገን ኣብ ሕይወትክ ኢየሱስ ክርስቶስ ኣይጋገን ኣብ ሕይወት ኢየሱስ ክርስቶስ ኣይጋገን ኣብ ዘመንና ንሱ ኣይጋገን እግዚአብሔር ኣብ ዝናሓልፎ መንገዲ ንሱ ኣይጋገን ኣብ ናብራና ንሱ ኣይጋገን ኣብ ንኸዶ መንገዲ ንሱ ጌጋ ይብሉኒ ኣብ ዝብሎ ቃል ንሱ ጌጋ ይብሉኒ እግዚአብሔር አምላክ ይመስገን ኣብ መሪሕነቱ ጌጋ ይለን እግዚአብሔር አምላክ ይመስገን ኣብ ጉስነቱ ጌጋ ይገልን እግዚአብሔር نمسكنك كلنا እግዚአብሔር አምላክ نبارك كلنا እግዚአብሔር አምላክ አምላክ እሙን ከን ካን ዘዓለም ስነብር ስለተነብር እግዚአብሔር ሰላ እሙን ሙኻንካ እግዚአብሔር አባኻ ጽጌና ነኸይደልና እግዚአብሔር ኣብ ጉስነትካ ተሓቂፍና ነብረልና እግዚአብሔር ጥዒሙና ነብረልና እግዚአብሔር ብለውኻ ትመርሐና ደስ እንዳበለካ እግዚአብሔር አምስጋናና አምልኾና ውዳሴና ውሰድ እግዚአብሔር ንስኻ ኩሉ ዘበለ አምልኾ ዘበለ መዝሙር ዘበለ ስግደት ዘበለ ኩሉ ክትወስድ ሳቡዕ ኢኻ ኣብ ሰማይ ምትኾን ኣብ ምድሪ እግዚአብሔር ነቲ መጽሓፍ ክገልጽሎ ነቲ ማሕተም ድማ ክፈትሖ ዝሰዓረ የለን ንስኻ ግን ስዒርካ እግዚአብሔር ጎይታ ኢየሱስ ንስኻ ግን ሰዓርካ ጎይታኻ ንስኻ ግን ነቲ ሸውዓተ ማሕተም ዘለዎ ዝፈታሕካ ጎይታኻ እግዚአብሔር
نمسكنك الله እግዚአብሔር ጌታ ኢየሱስ نمسكنك الله ክብርን አኻይኩን እግዚአብሔር ናብ ክብረ ስለዘተኸና እግዚአብሔር ናብ ዘላለማዊ እግዚአብሔር ሕይወት ስለዘተኸና አለት አምላክ ስለዝገበርከና እግዚአብሔር ስድራ ቤት አምላክ አጋይሽን መጻተኛ ዘይኮና እግዚአብሔር አቤት ከሁሉ ኮይና ክንማለስ ትርዓ ስለዝሃብከና እግዚአብሔር ከምባሮ ዘይኮነ እግዚአብሔር ከሁሉ ኮይና ክንማለስ ሰላ ውልድነት ምዃንና ድማ እግዚአብሔር ወረስ ስለዝገበርከና እግዚአብሔር ማምላክ ወረስ ክርስቶስ ከማወረስ እግዚአብሔር ስምካ ይባረክ ክብርን አኻይኩን እግዚአብሔር ስለተከፈልካና ባህሪያትካ እግዚአብሔር ተመቃልቲ አምላካዊ ባህሪክን ከውን እግዚአብሔር ለመካለት ዝገበርከና ክብርን አኻይኩን እግዚአብሔር نمسكن بالإجابة نمسكن أملاخنا እግዚአብሔር بيسوس كريستوس سم نمسكنك الله እግዚአብሔር أملاخنا عبي أملاخ سلازكون كእግዚአብሔር سم كيبارك تمقلتي أملاخو بحرها كنكون እግዚአብሔር ولمي بكريستوس نام موقاسي سلازا تخنا نمسكنك الله مسانا كل ጊዜ كسع مودعت هذا ما زنبر منفس قدس سلازحبكنا زمرحنا نازا حلفه ذكرنا نايز مص زفلطنا زغسصنا زرمنا زقنقنا منفس قدس وشنا زحبكنا نمسكنك الله እግዚአብሔር كل ጊዜ كسع مودعت عالم سنه سلازكون كእግዚአብሔር أمن قد زي يتحركنا እግዚአብሔር ኢየሱስ ክርስቶስን ባርከከልና ቃልካ ድማ ስለዝገለጽከልና ክብርን አኻይኩን እግዚአብሔር ተሪፉ ለግዘና ብሽም ኢየሱስ ክርስቶስም ናካሊፍና እንበከልና እግዚአብሔር ኩሎም በዘገልገሉ አሕዋት ድማ በኢየሱስ ክርስቶስም ጸጋ ይብዛሐሎም መዓልትና ይባረክ ምሽትና ይባረክ አገልግሎትና ይባረክ ሕይወትና ናብራናን ሁሉ ይባረክ ስራህና ይባረክ ብሽም ኢየሱስ ክርስቶስም አሜን